ሰላማት፣ እንታይ ኢና ንሰምዕ ኣለና? ኣስተኳሽ ከኣ ኣለዎ። በዓል እዛ ለኽባጥ፣ ኣነ ቀዳመይቲ እብለኩም ኣለኹ፣ እዛ ለኽባጥ ደድሕሪ እዚ፣ ደድሕሪ ኣለም መሽሙ እዚ ዘመን ትኸይድ ዙጥ ዙጥ ትብል ዝነበረት እዛ ኣስተኳሽ ኣለዎ። ቀንዲ መላኽዒትኪን እሳ እያ። ጃምብላክ ተፈትሑ፣ ጃምብላክ ተፈትሑ፣ እታ ህዝቢ ፈለጥካ ዶ? ኮንግራቹሌሽን። ዘጨንቐኪ ነገር እንታይ? ቦይፍሬንድ። እ? ብኹሉ ኢና ዘይንራኸብ። ምስ ገሊኦም ብዕድመ ኣይራኸብን እየ። በበይኖም ዓይነት ፍጥረት። ከምኡ እውን እዚኦም ብቻ ኣይኮኑን። እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ኣቱም ፍቕሪ ለኾንኩም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣና ልማዓንቲ ቪድዮና ድማ ላይክ ጌርኩም ጀምርዎ። ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ተስፋይ ኣብ ኣምላኸይ እዩ። ኣብቲ ልዑል ኣምላኽ፣ እቲ ዘይጠልም ኣምላኽ እዩ። ብዘይ ፍቓድ እግዚኣብሄርሲ ወላ ሓደ ዝገብሮ ነገር የብለይን። ንሱ ከፍቅደለይ ኣለዎ። ሎማዓንቲ ሂብኒ ኣሎ፣ ተመስገንካ ኣምላኽ ይብሎ። ብዛዕባ ጽባሕ ከኣ ንሱ እዩ ዝፈልጣ፣ ኣነ ኣይፈልጣን እየ። ብዛዕባ መጻኢ ህይወታተይ እውን ኣምላኽ እዩ ዝፈልጦ። ኣነ ኣብኡ እዩ ተስፋይ። ንዑ እየ ዝጽበዮ። ንሱ ኸኣ ኩሉ ከም ዝገብረለይ ከኣ ስለ ዝፈልጥ። ብኸምኡ እየ ኩሉ ግዜ ነመስግኖ። ተመስገንካ ኣምላኽ እየ ዝብሎ። ዕለት እንጀራ ይህበኒ፣ ወፊረ ብሰላም ክኣቱ ዝሕልወኒ ኣምላኸይ እዩ። ኣብ ደቂ ሰባት ተስፋ የብለይን። ኣብ ኣምላኸ እየ ተስፋ ገይረ ዝነብር። ሕጉስ ከኣ ኮይነ እነብር ኣለኹ። ሎሚ ምናልባት ከም ሰብ ክጭነቕ እኽእል እየ። እግዚኣብሄር ከም ዝፈትሐለይ ግን ክዝክር ኣለኒ። ተመስገንካ ከኣ ይብሎ ንኣምላኸይ። ተስፋና ኣብ እግዚኣብሄር ጥራይ ክኾን ኣለዎ። ንሱ ስለ ዝኾነ ሓያል። በቃ ጓል ደልየ ኣለኹ፣ ጓል ደልየ ኣለኹ። ጓል ንእሽትለይ ጓል ምህርቲ እንተኾነት ኣይጸልኣን እየ። ጽብቕቲ፣ ነዋሕ፣ ጽብቕቲ ገዛ ናታ እንተለዋ ጸገም ዘለዎ ኣይኮነን። ገንዘብ እንተለዋ እውን ኣይምጸላእኹን። ቀያሕ መኪና ትዝውር ተትኸውን ከኣ ዓቕመይ ምተሓጎስኩ መሲልካ። ቀያሕ መኪና ፈትየ። ኣይትረኽቧን ኢኹም። እ? ኣይትረኽቧን ኢኹም። ደሓን በል፣ ተን ዘለዋ እስኪ፣ ተን ደለዋ ከም ሻሙ እስኪ ሃበና። ከመይ፣ ከመይ፣ ወላ ሜኖ ተቕርበለይ ነው? ኣረ፣ ኣለኒ። ኣለኩም። ዕድመ ካብ ክንደይ ክሊ ኢኹም ትደልዩ? ካብ ትሕቲ 20 እዩ። ኣለዋኒ፣ ኣለዋኒ። ከመይ? ጽቡቕ። ኣለዋኒ። ጽቡቕ እማ ሃባ። እ? ሃባ። እንዳተመለስኩ ካብ ማሳዋ መን ረኪበዮ መስለካ? ኣሎ፣ እቲ ወዲ ገዛውትና ዝነበረ። ኣሎ፣ ኣበይ ረኪበዮ? ክንኤሮፍ ምስ ኣላገስና፣ እዚ ዲንጎ፣ ዲንጋ፣ ዲንጊቲ፣ ኣታ ጊንዳዕ፣ ኢዳ ጊንዳዕ። ያ፣ ጊንዳዕ፣ ጊንዳዕ፣ ጊንዳዕ። Thank you፣ thank you። ናይ ምንታይ ከዚ? ኣዘክሩኒ፣ ከምኡ እንዳገበርኩም ኣዘክሩኒ። ክተዘክሩኒ ኢለ። ያ። ያ። ይገርመካ፣ ኣብ ዲንጋ፣ ጊንዳ፣ ጊንዳ፣ ኣብ ጊንዳ እንታይ ገይራ መስለካ? ኣሎ፣ ዲብራ ኣሎ፣ እዚ ጭርጭቆ፣ ብርጫ፣ ብርጫ። ያ፣ ብርጭ፣ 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 ብርጭ። Thank you፣ thank you። ያ፣ ሓግዝኒ፣ ሓግዝኒ። ሽው፣ ኣብኡ ምስ፣ እዚ ድሕሪ እዚ ኩሉ ማለት እዩ። ኣሎ፣ ንታእሽሙ እንዳከድካ። ኣሎ፣ እዚ፣ እቲ ነፋሲት ሓሊፍካ፣ ኣሎ፣ እቲ ጎቦ፣ እቲ፣ ኣታ፣ ኣታ፣ እቲ ዘይሲ፣ ዘይሲ፣ ዘይሲ። ድርፎ፣ ድርፎ። ዘይሲ፣ መጥቁል ዓርኮይ። ድርፎ፣ ድርፎ። ዘይሲ። ድርፎ፣ ናይ በባህደ። ልቢ ትግራይ መጠዋሊ፣ ልቢ ትግራይ። ኣይኮነን፣ በባህደ። ዋራ ድርፎ። እስካ፣ ሞ ድርፎ። ኦኬ። ሰይድ ሺ። ያ፣ ሰይድ ሺ። ራያ ጋኛ ሞታ። ያ። ሰይድ ሺ። ከመይ ገይረ ኣነ በባህደ ትዛረብ? ኩልካ እቲ ሰይድ ሺ ድርፎ። ኣነ ከመይ ገለ ኣውፅኦ? ከመይ ገለ ነቲ ደለያ ዘለኹ ኣነ ክወሳ ይኽእል? እሞ ምሽ ኣነ መጀመርታ ሓኪካ? ከምኡ ከውን እየ በባህደ ትዛረቡ። ድሓር ዓይነይ ከይተንቁርኒ። Thank you። ክትሃርቁ የብልኩምን። ያ። ብድሕሪኡ፣ ብድሕሪኡ፣ ሶሪ፣ ብድሕሪኡ። ኣብዚ ኣሎ እቲ ናይ መወዳእታ ኣሎ እንዳ ጓሃፍ ኣብቲ ላዕሊ። እስካሪኮ፣ እስካሪኮ። ቤት ገርሽ፣ ቤት ገርሽ። እስካሪኮ፣ እስካሪኮ፣ እስካሪኮ። ቤት ገርሽ። ይፈልጦ እየ፣ ይፈልጦ እየ። እስካሪኮ። ንዑ ደኣ ተመላሊስካዮ እንዲኻ ትፈልጦ? ያ፣ ተመላሊሰዮ እየ እሱ። ዝኾነ ሓቢሩ እዩ ዝሰርሕ ነይሩ። ኣብ ዝኾነ ነገር ምስ ዝኾነ፣ ምስ ዝጥዕሞ ሓቢሩ እዩ ዝሰርሕ ኢሳያስ። ስለዚ ንሕና ንሓመዱ ከኣ ሜሪ ምስ ዝኾነ ሓቢርና ብሓይሊ ክንኣልዮ ኣለና ዝብል እምነት ኣለኒ። እወ እሞ ምስ ዝኾነ ማለት ሲ ክትሓብር ከለኻ መጎስ ሓወይ። ብዘረባ ተፈቲኑ እዩ። እወ፣ ምስ ዝኾነ ሓቢርና ዝብል እወ። ዘረባ ፖለቲካሊ ጌጋ እዩ። ንምንታይ መሲልካ ሞጌ ሓወይ? ምስ ዝኾነ ኣይኮንካን ትሓብር። እስኻ ክትሓብር ተኾንካ መጀመርታ ህዝባዊ ግንባርን ዓቕምኻን በበይኑ እዩ። ህዝባዊ ግንባር ዓቕሚ ኣለዎ፣ ጽልዋ ኣለዎ። That's why ድማ ምስ ወያነ ክሰርሕ ከሎ ረብሓታት ኣብ ግምት ኣእትዩ ሰሪሑ። ኣብኡ ምናልባት ክኸውን ዘይነበሮ ነገራት ነይሩ ዶ ዝብል ኣካታዒ ነጥቢ ክህሉ ይኽእል እዩ። ግን እስኻ ምስ ካልእ ምስራሕካ ኣይኮነን ሓጢኣት። ክትሰርሕ ከለኻ ግን ኤርትራዊ ክብርታትካ ሒዝካ፣ ኤርትራዊ ኾንካ፣ ልኡላውነት ሃገርካ ኣኽቢርካ፣ ምስቲ ምሳኻ ዝሰርሕ ዘሎ ወገን ከኣ ጽባሕ ንግሆ ንሕና መንግስቲ ምስ ኮንና ኣብ ኤርትራ ሰላም ክንገብር ኢና ምሳኹም ገለ ኢልካ ክትብል ትኽእል ኢኻ። እዚ እኮ ክብርኻ ሸጥካ፣ ኣነ ትግራዋይ እየ፣ ትግራዋይ ኣነ እንዳለመንካ፣ ንሕና ተጋሩ ኢና እንዳበልካ፣ ቀቲልናኩም፣ ጆኖሳይድ ጌርናልኩም እንዳበልካ፣ ዘይተጨበጠ ነገር እንዳተዛረብካ፣ ጫማ እንዳለሓስካ ዲኻ ናይ ሓባር ዝምድና ትገብር? ኣብ ዓቕሚ ዘይብሉ ዝምድና፣ ከምዚ ኢሳያስ እውን ይጥቀመላ እዩ። ናይ ባርያን ናይ ከምዚ ወናኒ ባርያን ዝምድና። እስኻ ዝኣክል ዓቕምን ፖለቲካዊ ንቕሓት እንተለካ፣ ንኣብነት ክትሰርሕ ትኽእል ኢኻ። ደሓር ከኣሲ ኣብይ ኣሕመድ ዓሰብ ሃበኒ ተበለካስ፣ ዓሰብ ሂብካ ዲኻ ምስ ኣብይ ኣሕመድ ዝምድና ጌርካስ ኤርትራ ክትኣቱ? ስለዚ ጸላኢኻ ስለ ዝኾነ ኢሳያስ ነታ ሃገር ኣብ ሓደጋ ዘእቱ ዓይነት ኣገባብ ጌርካ ዲኻ ሓራ ከተውጽኣ ደሊኻ? ስለዚ እንታይ እየ ዝብለካ ዘለኹ? ምስ ካልእ ምስራሕ ኣይኮነን ጌጋ። ክትሰርሕ ከለኻ ግን ናይ ኤርትራ መሰረታዊ ክብርታት ኣብ ግምት ኣእቲኻ ኢኻ ትሰርሕ። እንተዘይኮይኑ ግን እቲ ደሓር እቲ ብርጌድ ንሓመዱ ኩሉ ድዩ ከምኡ ዝብል ዝበልካዮ ጽቡቕ ኣለኻ። ኩሉ ከምኡ ደይክብል ይኽእል እዩ። እቲ ጽልዋን እቲ ዝበዝሐ ንሪኦ ዘለናን ከኣ ኣብ ደገ ነቒሑ ዝበልካዮ ነዚ መንእሰይ ከይነጋግዮ። ነቒሕና ዲና ኣይነቓሕናን ባዕልኻ ትሪኦ ኣለኻ። ብኣውራጃ፣ ብሃይማኖት፣ ብዓሌት፣ መዓት ነውሪ ዘረባ፣ መዓት እዚ ኢልካ ክትገልጾ ዘይትኽእል። ዋ፣ ስማዕ እንዶ፣ ፖለቲካ ምስ ተዛረበ ደይኮነን ንመዓት ሰብ፣ ህይወትካ ከምዚ ዶ፣ ከምዚ ክስቶ ዶ፣ ኣዴኻ ዶ፣ ሓፍትኻ፣ ሓወቦኻ እንዳበለ፣ እንዳ ሃየስቲ ናይ ጉድ ተቐይሩ ዘሎ ደንበ ተቃውሞስ ነቒሑ እዩ ዲኻ ትብለኒ ዘለኻ? እንታይ ማለት ድዩ? ምንቕሓት ከመይ ድዩ ሞጊ? ጸላኢ እዩ ፈሊጡ እዩ ትብሎ ዘለኻስ? ንሓድሕዱ ዶ ኣይኮነን ኣውራጃ ኣልዒሉ፣ ሃይማኖት ኣልዒሉ፣ ብሄር ኣልዒሉ፣ ሓመድ ድፋጮ ክሳተ ዝውዕል ዘሎ? ንዓኻ እዞም ምሳኻ ዝቃለሱ ዘለዉ ጴንጠ ብምዃንካ ከማን ስብለካ ኣለኹ። ነታ ናትካ ናይ ኣማኒ መሰልካ ዝሕልውካ ከይመስለካ ክርሽኑኻ እዮም። ሕተቶም ኢኻ። ምሳኻ ከይተረፈስ ብሃይማኖት እስኻ ጴንጠ ብምዃንካ ጥራሕሲ ኣባኻ ዘለዎም ኩርናዕ ጠመተ ካልእ እዩ። ተረዲኻ ኣለኻ? ስለዚ ደረጃ ንቕሓትና ኣብ ደገ ዘለና ከምዚ ዝነቓሕና ዝወዳእና ጥቓ ንቕሓት ኣይቀረብና። ህግደፍ እዩ ጸላኢና ትብሎ ዘለኻ ኸኣ ንስኻ ኢኻ ከምኡ ኢልካ ትሓስብ። እዞም ምሳኻ ዘለዉ ሕተቶም። ህግደፍ ድዩ ጸላኢኹም ወይሲ ኣውራጃ? ሃይማኖት ድዩ ጸላኢኹም? ክርስትያን ድዩ ጸላኢኹም? ጎይታይ መዓረይ፣ ኣነ ብዛ መሬት እዚኣ ተጨኒቐ ይፈልጥን። ብመሬተይ ይጭነቕ፣ ብሃብተይ ይጭነቕ። ሓንቲ ተጨንቐኒ ተተሓሳስበኒ ግን ጎይታይ መዓረይ፣ ድንግል ጓል ከይሃብካኒ ከይትቐትለኒ። ድንግል ጓል ከየግነኹ ከይሞት ግን ይጭነቕ። ዋላ ኬንያዊት ትኹን ትጸልም፣ ዋላ ኣሜሪካዊት ትኹን። ሄሎ። ሄሎ። ኤምባሲ ኤርትራ ድዩ? እወ፣ ትኽክል። እወ፣ ዝሓፍተይ ፓስፖርት ከውጽእ ደልየ ነይረ። ናይ ጣዕሳ መሊእኻ ዲኻ? ናይ ጣዕሳ፣ ናይ ጣዕሳ፣ ኣይትሰከፍ እየ፣ ተጣዒሰ እየ። ተዘይጣዕስ ዶ ደዊለ? ኣነ ካብቶም ብጣዕሳ ጣዕ ዝበልኩ ሰብ እየ። ተኽኢልኪ ግዳ እታ ፓስፖርት ተቀላጥፍለይ? ይቕሬታ ዝሓወይ፣ ናይ ግድነት እታ ናይ ጣዕሳ ወረቐት ክትመልኣ ኣለካ። ሕራይ፣ ብድሕሪኡ ኸ? ብድሕሪኡ ኩሉ ወረቐትካ ኣማሊእኻ ድሕሪ 2 ዓመት ፓስፖርትኻ ትወስድ። እንታይ? 2 ዓመት? ዋ፣ 2 ዓመት ተረዲእክሉ ድዩ? 2 ዓመት እኮ ሓንቲ ሓርማዝ ጠኒሳ ትወልደሉ ግዜ እኮ እዩ። ዋ። ይቕሬታ ዝሓወይ፣ ኣነ ናይ ሓርማዝ ኣይፈልጥን እየ። ዋ፣ ኣይፈልጥን ኣይኮነን፣ ክትፈልጢ ኣለኪ። ኣነ ከማን ዝፈለጥኩ። ካልኣይ ከኣሲ፣ ዋ፣ ስምዒ እንዶ፣ ኣነ ብኾለል እግረይ ቀጢኑ ኮይኑ እምበር ካብዛ ዘለኹዋ ንኤርትራ ብእግሪ 3 ሰሙን እያ። በየን ጌርኪ ዲኺ ስኺ ተምጽዮ እቲ ፓስፖርቲ? እወ ዝሓወይ፣ ዘዋጻካ ንስኻ ኢኻ ትፈልጥ። ብእግረይ ክኸይድ እየ ተልካ፣ ሰናይ መንገዲ። ዋ፣ ሰናይ መንገዲ። ኣሕ፣ ዋይ ፋጨ፣ ዋይ ፋጨ። ብቐደሙ ዶናታት ኣይኮናልን እየን። ፋጨ መልክዕ የብልካ፣ ፋካ የብልካ፣ ዓቕሊ የብልካ። ኣሕ፣ ናይ ሱዳን ፓስፖርት ክፍትን እየ። ናይ ሱዳን ፓስፖርት ቁልጡፍ ኢሎም። ሱዳናዊ ተመሲልካ ናይ ሱዳን ፓስፖርት ምፍታን ይሓይሽ። ኣሉ፣ ሄሎ ያ ሓቢብቲ። ኣስኩት ያ ሓቢቢ። እዋ፣ ይንዓል መጡስ፣ ኣታ እዚኣ ከ ታይ ኮይና? እንታይ እዛ ሸፋሽፍቱ ከም መንጎ ውሕጅ ባሕጎጎ መሲሉ? ተጋግያ እኳ ቆሪጻቶ ምስኪነይቲ። ኣይቆረጸቶን ኣለዋ፣ ለሚትን 11። እንታይ ድበሃል መስለካ? ከምዚ ምዕጋን ወላ ምኽንሻብ ድዩ? ኣታ እንታይ ድበሃል? ዘሮም፣ ዝኾነ ነገር ከምዚ ተሓሚሙ ገለ ሰብ ሪኢኻ ኣለኻ? ቀደም እዚ ምግርና። ምግርና፣ ብራቮ። ወላ ግርናብ ድያ? ግርናብ ድያ? ጸጉሪ፣ ጸጉሪ ዘይብላ። በራሕና ሸፋሽፍቲ ክመስልና። ሰላም ሰላም ክቡራት ኣሕዋተይ፣ ማሳካ ሓውኹም እየ ካብ ኣዲስ ኣበባ። ለውጢ የለን። እዘን ኣዋልድ ናትናስ ግርህነት ድዩ ዘለክን ዓሽነት ጠቕላላ ኣነ ክርደአኒ ዘይከኣለ። ማለት እዚ ሂንዲ ፊልም ምርኣይ ብጣዕሚ እዩ ደተዓሻሽወክን ዘሎ። ኣብ ሂንዲ ፊልም ማለት እዩ፣ ኣትኺድ እስከ በቃ ኣይፍቅረክን እየ እንተ ኢልዋ፣ በቃ በል ዘይተፍቅረኒ እንተኾንካ ኢላ ኣብ ከምዚ ላዕሊ ደሪ በላሶ ኣብኡ ደይባ፣ በቃ ካብዚ ክትጸድፍ እየ ገለ ኢላ ትጸድፍ ምሽ? ሽዑ ናይ ህንዲ ከዓ ትኽትሞ ኢኹም ፊልሚ ትጸድፍ እኮ እያ። ድን ድርርርን ድርርርን ድን ገለ ኢሉ ብገለ ቆሊቡ የድሕና። ወእዘን ናትና እዘን ናይ ሓበሻ ግንሲ ኪዲ ኣይፍቅረክን እየ ልክስ ካብዚ ላዕሊ ኮንዶሚንዮም ክትጸድፊ ኣበይ መጺአ ከርክበኪ? ብየን መጺና ነርክበኪ? እዚ ኩሉ መገዲ ተዓጻጽዩ ገለ ታክሲ ራይድሲ ብየን ሰብ መጺኡ ከርክበክን? እቲ ፊልሚ እዩ። ናይ ብሓቂ ይኮና እንድጸርፋ ገለ መለ ፊልም እዩ። ስም ናይ ብሓቂ ጸዲፍክን ንስኻ ኣበይ መጺኣ? ኣነ ሕዚ ስኽስ ኣብ ትሊድም ትኾንኪ ጸዲፍክስ፣ እታ ኣፍቃሪ ናትክስ ኣብ ላፍቶ ተሎስ ካበይ መጺኡ ከየድሕነኪ? ኣቲ ርእሲ ግበራ ብኣምላኽ ኣይትሕማና። ሰዓምና እስኪ ንእሽተይ እያ ኣኽባ። ሰዓማና ንኣሕዋትክን ኣብዚ ገጽና ከማን ሰዓማና በጃኽን። ሒዝናዮ ትኸድና። ዋና። ኖ። ንእሽተይ ሰዓምና በጃኽን። ንእሽተይ ለቅሕና ዋላ። ኖ። ኣታ ለቅሕና ደሓር ዋላ ንሰብኣይ ክገጽ ሰዓምዮ ትብላ እታ ስተ። ኖ። ለቅሓና እንታይ ደለዎ እዩ ንምልቃሕ፣ ሳዊነ ሽኮር? ትብልቓሕ። ዑጭ፣ ሰበይቲ ላትካ እያ፣ ሰበይታ ተኣምኒ ትብላ። ኖርማል እሞ ናይ ተባዕና ለቅሕና፣ ኖርማል ለቅሕና እዩ። ምስ እንታይ ደለዎ? ለቅሕና ኖርማል። እንታይ ኣሎ? ደሓር ከኣ ኖርማል። ሓኩ ደይኮንኩን ወላ ኣብዚ ንእሽተይ፣ ንእሽተይ። ኣነስ ናብ ሓበሻ ክኾንኩን ማለት እዩ። እሞ ሕጂ ና ናይጀርያ ክንከውን ደሊኺ? ናይጀርያ ተትኾን ነቶም ሓንቲ መግቢ ነው፣ ሰኣንኩ ሃየረ። ፋዱስ ምድሪ ቡን ደኣ እንታይ ኣምጽኦ? ኢ! ፋዱስ ምድሪ ቡን እንታይ ኣምጽኦ? ዋይ፣ መስፍን ተጸሊእዎ ርእሰይ ቡን ግበርለይ ኢልኒሲ ቡን ገይረሉ። ኣብ ጽቡቕ ኢኺ መጺኺ፣ ብኣወል ኢና ደለና ሳምሪ መዓረይ። ቡን ክትሰትይ ምሳና። ኣቤት ቡን፣ ኣቤት ቡን ክትጥዕምወ። እዛ ቡንኩሲ ክትጥዕም መዓት እያ። እ? ቡንኪ እወ። ክትጥዕም ጉዳም እያ፣ ክትጥዕም ጉዳም። ዋይ፣ እዚ መስፍንሲ እንታይ ናይ ኣቦ ኣለዎ ቡን ደኣ። ብነብስኻ ደኣ ጥዑም ምዝራብ ኣይምነወካን እዩ እምበር፣ መዓር ኣፉ፣ መዓር ወለላ። መዓር ወለላ? ንመስፍን ደ? ኣይ፣ ብነብስኻ ወሓለ ኢኺ፣ ወሓለ። ዋይ፣ እዚ መስፍንሲ። ኣንቲ ብለክ እንደ ዘለኹ፣ ሕሩመ እየ ዝብለክሲ። እወ። ከምዚ ዓይነት ውሕልነት ተራእየ ኣይፈልጥን። እዋይ፣ ንስኻሲ፣ እዋ። ወይለይ። እንዳ ሕጽኖት እንደ ክበጽሕ መጺኣ ኣነ። ቆልዑ ተሓጻጺቦም ድዮም ምሳሕ ዶ ክንቅርብ? ምሳሕ ክንቅርብ። ኣረ። ፋዱስ ኮይኑ ከይተረድኣና። ምሳሕ ክንቅርብ። ኣወዳት፣ ከመይ ጌርኩም ዝመረጽኩማ ጓል ኣብ ፍቕሪ ተእትውዋ? ኦፋ፣ ፋንኩሉ። ያ፣ ኣቱም ህዝቢ፣ ኣቱም ህዝቢ፣ ኣታ ኩላ እምበር መምህር ኮይና፣ መን ደኣ ተማሃራይ ክኸውን? መን እዩ ተማሃራይ ክኸውን? ኩላ መዓዲት ኮይና፣ ሓደ በዚ ህይወት ከመይ ጌርካ ተመሓድር፣ ክትገብረን ዘይብልካ ነገራት፣ ሓደ ክልተ ስጋዕ ሓሙሽተ ክበጽሕ፣ ከመይ ጌርካ ንሓንቲ ጓል ተርግጻ፣ ከመይ ጌርካ ንሓደ ወዲ ተርግጽዮ፣ ከመይ ጌርካ ሓዳር ከምዚ ከም ትገብር፣ ከመይ ጌርካ ህይወትካ ትቕይር? ኣቱም ሰባት፣ ያ ልብና ተትብርበር፣ ካብ ንህቢ ምሽ መዓር ርከብ፣ ያ ካባና ካልእ ምተረኸበ። ግን እቲ ሰብ በዚሕዎ። ያ በጃኹም ከምዚ መስሓቕ ምጽሉ፣ እዚ ከምዚታትሲ ንክልተ ሰለስተ ሰባት ትገድፍሎም። እምበር፣ ዋ፣ ዓዳ ብዓዳ እኳ መኻሪት ኮይና። መን እዩ ተማሃራይ ክኸውን? ዶስ ተዛረብኩም ባዕሎም እዮም ዝሰምዕዎ፣ ባዕሎም ከኣ ትመሃሩ ሽዑ። ያ ግዶፍና፣ ያ መስሓቕ ኣምጹልና፣ ያ። ፕረዚደንት ናይ ሃገርና ኣቶ ኢሳያስ ኣፈወርቂ መጽሓፍ ጽሒፉ። ብኢዱ ዘይኮነ ግን ብኢድ ናይዚ ኣብዚ ትዕዘብዎ ዘለኹም ጋዜጠኛ ቤልጅማዊ ማይክል ኮለን ዝተጻሕፈት መጽሓፍ እያ ማለት እዩ። እዛ መጽሓፍ እዚኣ ኣብዚ ግዜ እዚ ተዘርጊሓ ዘላ መጽሓፍ ክትከውን ከላ ብዕምቆት ምስ ፕረዚደንት ናይ ሃገረ ኤርትራ ኣቶ ኢሳያስ ኣፈወርቂ ተራኺቦም ዘዕለልዎን ኢንተርቪው ገይሩ ዝጸሓፎን ጽሑፋት ክኸውን እንከሎ፣ ኣርእስታ ድማ ኢሳያስ ኣፈወርቂ፣ My Struggle for Eritrea and Africa ትብል እያ ማለት እዩ። እቲ ሕቶ ግን ስለምንታይ እዛ መጽሓፍ እዚኣ ኣብዚ ሰዓት እዚ ክዝርጋሕ ተደልያ ንዝብል ሕቶ ድማ ዓለም ላዕልን ታሕትን ኣብ ትብለሉ ዘላ ግዜ፣ ትንሳኤ ናይ ኣፍሪቃ ኣብ ዝኾነሉ ዘሎ ግዜ፣ ከምኡ ድማ ተወሳኺ ቀርኒ ኣፍሪቃ ንሰላምን ንብልጽግናን ላዕልን ታሕትን ኣብ ዝብለሉ ዘሎ ግዜ ድማ ፕረዚደንት ኢሳያስ ኣፈወርቂ ብዙሕ ሓሳባት ነዚ ነገራት እዚ ኣተሓሒዙ ጽሒፉ ከም ዘሎ ኣብዚ ጽሑፍ እዚ ይረአ ማለት እዩ። ናይ ቤልጂማዊ ጸሓፍን ጋዜጠኛን ማይክል ኮለን ብኣዝዩ ሰፊሕ መልክዑ ካልእ ግዜ ዘቕርቦ እኳ እንተኾነ፣ ሓፈሻዊ ኣፍልጦ ንክህልወኩም ግን ማይክል ኮለን ካብቶም ሓደ ኒዮኮሎኒያሊዝም ተባሂሎም ዝጽውዑ ንምዕራባውያን ሃገራት ካብቶም ቀንዲ ብፕሮፓጋንዳ ዝቃወሞም ሰብን ከመይ ገይሮም መንግስታት ናይ ምዕራባውያን ሃገራት ንኣፍሪቃ ዘለዎም ፕሮፓጋንዳ ብኸመይ መገዲ ከም ዝሰርሑን ብዙሕ ጽሑፋት ዝጸሓፈ ሰብ እዩ ማለት እዩ። ነዛ መጽሓፍ ዝጸሓፈ ጸሓፊ ካልእ ግዜ ብደቂቕን ብዕምቆትን ድሕረ ባይቱን እንታይ ይመስል ከነምጽኦ እኳ ተኾነ፣ እዛ መጽሓፍ ኣብ ዝተፈላለየ ዌብሳይት ብ15 ኢሮ ክሽየጥ ጀሚራ ኣላ ማለት እዩ። እንተ ደኣ ረኺብናያ እውን እንታይ ኣጠቓሊላ ከም ዘላ እውን ብሓፂር ፅሑፋት እውን ኣምፂአ ኣብዚ ከርእየኩም እየ ማለት እዩ። እንታይ ርእይቶ ኣለኩም ኣብዛ መፅሓፍ እዚኣ? ነብሳን ገለመሊኣን ሴንት ሜሪ እያ ትመስል። ኣምና ኣረጋዊ ምስ ጫረ እንድያ ነይራ ማናቱ ወልደላ። ሽዑ እዋን ጫረ ተኻሲሙ ስጅኑ ድቅል። ኣብ ገዛ ቆልዓ ንዓይን ንኽሪንካዓን ጸዊዓ ቅበሩለይ ትብለና። ሓደ ሃለቃ በቲ ገዛ ሕልፍ ክብል ንዓ ኢልና ጸዊዕና ነቲ ዝኸረበ ዕያል ተሰኪምና ንመቓብር ጉድጓድ ተፋሒሩ የእማን ኣኻኺብና ክንድኩሎ እናበልና ኣውያ። ናይ ምንታይ ኣውያ? እታ ዲኡ ጽንሑ፣ ጽንሑ፣ ጽንሑ ጥራይ ትብል ካብ ርሑቕ። ኢሂ እንተበልካ ነቲ ዝኸረበ ዕያል ገዲፍናስ ነቲ ዘይከረበ ኢና ኣንጠልጢልና መጺና። እማ። ሰበይቲ ብስንባደ ናብ ዓካት ኣይትቕየር። ዛርቲ በቃ። ኣንታ፣ ኣንታ፣ እዚ ኩሉ ጉድጓድ ክሳብ ትፍሕሩ ዝሞተን ዘይሞተን ምፍላይ ክስእኑ። ኣታ፣ ኣታ፣ ኣታ እዚኣ ገምጃዕ። ጨሪምና ኔርና እንዳበልናኪ። ከመይ ዝበለ ወዲ ኢኺ ክትምርዖ ትደሊ? ብናትካ ሓሳብ ማለት እዩ። መላጥ። ሽምኪ? ሜሪ። እሺ ሜሪ፣ ሎማዓንቲ ኣብ መቐለ መፂአ ረኺበኪ እኒሀውና፣ ዝኾነ ሕቶታት ክሓተኪ። እሺ። እ? እሺ። እሺ ሜሪ ሲ፣ ከመይ ዝበለ ወዲ ኢኺ ክትምርዖ ትደሊ? ብናትካ ሓሳብ ማለት እዩ። መላጥ። እ? መላጥ። መላጥ ማለት መላጥ ቅርሺ ኣለዎ፣ ለባም እዩ፣ መላጥ እዩ ልምቸኒ። መላጥ ሰብኣይ ሲ ክትምርዖ ትደሊ ማለት እዩ? ኣዎ። እ? ኣዎ። መላጥ እንታይ ስለ ዘለዎ? በቃ ቅርሺ ኣለዎ፣ ለባም እዩ። ንዒ፣ ንዒ፣ ፍቕረይ፣ ንዒ። መላጥ ሰብኣይ። እሺ፣ ጨጓራት ከ ለባማት ይኾናን ቅርሺ የብልና? ኖ፣ መላጥ እዩ ልምቸኒ በቃ። ልምቸኪ? ኣዎ። ብኸመይ እሞ ኢለኪ? በቃ ቅርሺ ኣለዎ፣ ለባም ኢለ በቃ መላጥ እዩ ዝምቸየኒ። እ? መላጥ እዩ ልምቸየኒ። ዝኾነ ነገር ማለት። እ? መላጥ ተጸበየኒ፣ በቃ መላጥ እዩ ልምቸየኒ። እሺ፣ ቴንክ ዩ ዳይ። እቲኦም ኣፍቃሪት ክትሕዙ ትህወኹ ሰባት ኣይትተሃወኹ። ቀዲምኩም ትላለይዋ። ከም መሓዛኣ መጠን ሽውያ ምስኣ ግዜ ትበልዑ። እም? መን ደፈልጥ ካብኣ ድጽብቕ ኣመሓይሽ እንተለዋ ምህዋኽ ኣገዳሲ ይኮነ። Take it easy, brother. ናይ ኣነ ከዓ ክምልሰልካ፣ እተን ብድሕሪኻ ዘለዋ ሽዱሽተ ሕብርታት እንታይ እንታይ ይበሃላ እስከ ስመን ንገረኒ። ኣነ እዚአን ክምልሰልኪ ጸገም ንበሃለን፣ don't worry። እሺ። እዛ ባንዴራ እዚኣ? እዚኣ? እወ፣ እሱ እንታይ ማለት እዩ? እቲ ቀይሕ እንታይ ማለት እዩ? እቲ ሓደ እንታይ፣ እቲ ብጫ እንታይ? ኩሉ ትርጉሙ ኦኬ፣ ንገረኒ። ክነግረኪ፣ ያ፣ ጸገም ንበሃለን። ተረዲእኪ? ደምና፣ እ? ልምዓትና ላዕለወቲ ማለት እዩ። እ? ክነግረኪ፣ ጸገም ንበሃል፣ ኣነ ነግረኪ፣ ጸገም። ቀጽላ፣ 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 ወይን ኣፍካ ትሕዝ ንገድፎ እዚ ጉዳይ እዚ ወይን ከዓ ትቕጽላ። ኦኬ፣ ክቕጽለልኪ፣ ጸገም ንበሃል፣ ሃጀ ወይ። ቀጽላ። እዚ ኸ ባሕርና። ኣገራ? እሺ፣ ቀጽል። ኣሚን ግራ? እሺ፣ ቀጽል፣ እቲ ብጫ ኸ? እዛ፣ ኣቤላ፣ ያ፣ እዛ ብጫ እዚኣ ኸኒ፣ ተረዲእኪ? ኣውሊዕና። ኣሚን ግራ? ካልእ ኣሎ ድዩ? ካልእ ኣሎ? እወ፣ እወ፣ ጽቡቕ ኣለኻ መስለኒ። ሓቁ ድዩ? ኣነ እዛ እንታይ እብለኪ ዘለኹ? ስምዓኒ፣ ሰሚረ፣ መይተ፣ ክረዳእኪ ኣነ ክደናገር፣ ኣነ ህይወተይ ታሪኽ ኣነ እብለኪ ዘለኹ። Never ever ክትሓልሚ ክትሓስብዮ። ዝሓተትኮ ሕጂ መልስለይ። እ? ኣብ ኤርትራ፣ እ? ዘሎ ስርዓት ኢሳያስ ኣፈወርቂ ተረዲእኪ? ኣብ ኤርትራ ስርዓት ኢሳያስ ኣፈወርቂ ከም ዘሎ ትኣምኒ ኢኺ፣ ሓቂ ዶ? ፕረዚደንት ናይ ኤርትራ ሲ ኢሳያስ ከም ዝኾነ ትኣምኒ ኣይትኣምኒ? ያ መልስለይ ንዓይ ከኒ። እ? ኣብ ኤርትራ፣ እ? ዘሎ ስርዓት፣ እ? ኢሳያስ ኣፈወርቂ ምዃኑ ትኣምኒ ኣይትኣምኒ? ቀዳመይቲ። ካልኣይቲ? ያ ትኣምኒ ዶ? እሞ ካልኣይቲ ያ። የስ ወይ ኖ በልኒ። ኣብ ኤርትራ ሲ ኢሳያስ ኣፈወርቂ፣ እ? ሓላፊ ወይ ከኒ ምዃኑ ትኣምኒ ኣይትኣምኒ? ያ መልስለይ ንዓይ ክነግረኪ እየ። ኢሳያስ ኣፈወርቂ ሲ ፕረዚደንት ናይ ኤርትራ ድዩ ኣይኮነን? ፕረዚደንት ናይ ኤርትራ ሲ ኢሳያስ ኣፈወርቂ ምዃኑ ትኣምኒ ኣይትኣምንን? ያ ሓጻር። ኣነ ኤርትራዊት ኣይኮንኩን፣ ጀርመናዊ ተሓቲትካዮ እዚ ሕቶ እዚ ይምልሰልካ። እወ ኤርትራ፣ እወ፣ እወ፣ እወ። ኦኬ፣ ዓራይ፣ እ? ንኢሳያስ ኣፈወርቂ፣ እ? ትኣምንሉ ኣሎ? ሓንቲ እያ ነይራ፣ ሕቶኻ መሊሰልካ እያ፣ ተወዲኣ። ንኢሳያስ ኣፈወርቂ ትኣምንሉ ኣሎ? ኣብ ኤርትራ ዘሎ ስርዓት ኢሳያስ ኣፈወርቂ ሲ ትኣምንሉ ኣሎ? ወላ ትኣምንሉ? ኖ፣ ኖ፣ መልስለይ። ኖ፣ ኖ፣ ኣነ ብዝበልክኒ ሕቶ መሊሰልኪ እየ፣ ኣነ እውን መልስለይ። መሊሰልካ እያ፣ ዕንዱ። መጀመርያ ትሕረቕ፣ ስምዒታዊ ትኹን። ህድእ በል፣ ህድእ በል። ኖ፣ እቲ ሃገር ጓል ነገር ተደልያትካ ትገብሮ ነገር፣ ኖ፣ ዘይተረዳእኪ ነገር ተሎ እኮ፣ እዚ እኮ፣ ኣይትርድእኒ ኢኻ ትብለኒ ኣለኻ፣ ኣይርዳእን እየ እምበኣር ኣነ። ዋ፣ ንዕባት ዘረባ ይጠዋዊ፣ ዘረባ ጠዋዊት ኣነ። ኦ፣ ሎም መዓልቲ ብጥዕና ኸይላ፣ ሕምምቲ እየ እምበኣር። ጽሎት ውስደኒ ትብለካ። ኦ፣ ሎም መዓልቲ ገለ ፈሲልክ ኣሎ። እንታይ ፈሲለይ? ሸጣን? ሸጣን? ሸጣን ኢኻ ትብለኒ ደሊኻ? ሓቅኻ፣ ሓቅኻ። ጽልልቲ ኮይነ ድየ ንዓኻ ዝረኣየካ ዳ? ኦ፣ ክወጸልካ ኣነ። ክወጸልኪ ጸሊእኻኒ እምበኣር፣ ኣሰልችየካ፣ ምሳይ ክዛረብ ኣብ መንጎ ዘረባ ገዲፍካኒ ትኸይድ ኣላ። ዝተረፈ ባዕልኹም መልዎ። ካብ ናይ ደቂ ኣንስትዮ ደስሓቐኒ ኣግሪመንት እዚ። እንደ ንዓኹም ዘጋጠመኩም ከኣ እንድሕር ኣሎ ኣብ ኮመንት ሴክሽን ኣቐምጡለይ። መልዎ ባዕልኹም። Peace and love። ግን ይቕሬታ ደቂ ኣንስትዮ። That's the truth። ሓቂ እዩ እዚ። የዕሩኽ። ሕጂ ኣሽማት ተዓዲሎም። ኣሽማት ሲ፣ ኣሽማት፣ በዚ ናህና ናይ ደቂ ሓምቢር ሲ ኣሽማት ወሲዶም። እንታይ ትብል ኣለኻ? በቃ፣ ሕጂ ሓደ ኣሎ፣ እዚ ነዚ መን እዩ ክትብል እዚ ኣሎኒ ዝብል ዘሎ እዚ። ንዕኡ ዘርኦም ኢሎሞ። ሓደ ኸዓ መን እዩ ዝበሃል ሽሙ ኸዓ በራሕ ኢሎሞ እስቲ ንዓኻ ዋይ ረሲዐካ፣ እታ ሽም ረሲዐያ እምበር፣ እንታይ ብሎ እስቲ ጸዊዑ ሂዳታ፣ ማማ ዘርኦም ኢሉ ዝውለሉ ንዑ። ኣቦይ ጥራሕ፣ ሽምካ ጥራሕ ኣብዚኣ እንዲሃልያ እምበር፣ ንዓኻ ብመደብ ገይረ ክሕዘካ እየ። ከንጸጽወካ እየ፣ ከምዛ ፍናን ዝገበረኒ ብሕልሚ፣ ከማ ክገብረካ ንዓኻ። ወይ ዘርኦም፣ እስከ እንታይ ድዩ ተራእዩኒ? ምስ ረኸበካ ገለ መን ሽሙሲ፣ ከመይ ኢልካስ ኩሉ ተራእዩኒ ዘርኦም ቀሪጸ። ኣብኣ ከለኹ ዕኩር እየ፣ ነዛ ኮፍ ኢለ። እዛ ወይ ሓቂ ሓይሽ ፈሪሄ። እንታይ ማለት እዩ ኸቲ? ኣንቲ ኮፍ ኣባ፣ ዋ፣ ፍቲ ፍቲ እኳ ይብል ነው። ኮፍ በል። ሓፍ በል ብል። ኣቦ፣ ኮፍ በል በል። ከምዚ ክሳይ፣ ኮፍ በል፣ ሕራይ ኮፍ። ሓፍ በል፣ ሕራይ ሓፍ በል። ኣብ መርገም ጽሩይ። ኣንቲ ብሰብ ሓቂ ሓሽ፣ በስር ምስ ወሰኹ ብታሕጓስ ኣነ። ወይ ብታሕጓስ። ኣቦ፣ ከምኣ ተሓጒሰ ይፈልጥ ነገር። ናይ ብሓቂ ብለቀ። ወይዘሮ፣ ኣነሲ ማራ እኳ እዩ ተራእዩኒ በቃ። ዋው፣ መዓልቲ ዋው። ውዒልካ ሎማዓንቲ። ሕልሚ እኮ እዩ። ኣንታ እዛ በስር ናይ ብልባት ዋ፣ ብጓህዲ ዳ እሞ። እዎ እሞ ሕማቕ ሕልሚ ሓሊምካ ተዘርኦም እያ ደንጊጽካኒ። ኣይገርመኩም ክሳብ ሕጂ እኳ ልህልህ ኣለኹ መስለኒ። ኣነ ድንግል እየ። ድንግል ሰብኣይ ኣይፈቱን እየ። እንታይ ዘረባ ትዛረቢ ኣለኺ እስኺ? ዋ፣ 10 ኣይኮነን 30 ኣዋልድ ይብጻሕ። ወዲሲ ድንግል ክኸውንስ ኣይደልን እየ። እንታይ ክገብረለይ? 30 ይብጻሕ ወዲ፣ 30 ይብጻሕ ቅድመይ ሓቢብቲ። ጀሃነም! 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 ኣቲ ባይ ዘ ወይ ብእውነት ከይትኣምንኒ ፍሊማን፣ I swear። እስኺ ድንግል ዲኺ? ባዕላ ሓቲትክኒ፣ ባዕላ ሓቲትክኒ። እዚኣ ኣለኹ ድንግል ተላትኒ። እዚ እንታይ ዝበሃል ክጅምር እዩ። እዚ ምንቅጥቃጥ መሬት ናይ ኣዲስ ኣበባ ክጅምር እዩ። እዋ፣ ኣነ ድንግል እየ። ተመርዒኻ ምንባር ገለ ጥራይ ሰብ ሓበሻ ከመይ እዩ ዝወስዶ መስለኩም? በቃ እቲ ሓዳሮም ሰናይ ኣይኮነን፣ ግን ኣብ ቅድሚ ሰብ ጽቡቕ እዮም ዝረኣዩ። ምኽንያቱ ሰባት ተፋቲሖም እንድዮም፣ ተፈላልዮም እንድዮም ገለ ከይብልዎም መታን ኣብ ቅድሚ ሰብ፣ ጽቡቕ እዮም ዝረኣዩ። ሕጂ ኣብ ዘመን እዚ ኻስ ዘመን ኢንተርነት ገለ ስለ ዝኾነ ማለት እዩ። ኣብ ሶሻል ሚድያ፣ ጽቡቕ ስእልታት ፖስት ይብሉ ገለ፣ ውሽጦም ህኮት እዩ። እንደገና ከዓ ኣብ ኣውደ ዓመት ገለ ክኸውን ከሎ ሓደ ዓይነት ክዳን ተኸዲኖም ንርኢ፣ ወይ ከዓኒ ውራይ ገለ ክመጽእ ከሎ ጥራይ ብሓንሳብ፣ ወለሽለሽ ይብሉ ማለት እዩ። ሕጂ እንታይ እዩ፣ ንኻልእ ሰብ ጥራይ እዮም ዘርእዩ። እቲ ናቶም ናብራ ኣዝዩ፣ ዘይሰናይ ከሎስ ግን ንኻልእ ሰብ ሰናይ ኣምሲሎም የርእዩ ማለት እዩ። ሕጂ ካብ ንነብሶም ንላዕሊስ ንኻልእ ሰብ ይነብሩ ኣለዉ ማለት እዩ። መብዛሕትኡ ከምኡ እዩ ዝመስለኒ። ካልኣይ ካሲ፣ ካብ ንዓኻ ምንባር ገዲፉሲ፣ ንመሓዙትካ ወይ ንቤተሰብካ ወይ ከዓ ነቲ ዘሎ ከባቢ እዩ ኢሉ ይነብር። ቀዳምነት ሓደ ሰብኣይ ሰበይቱ ክሕጉስ፣ ኣብ ቅድሚ ሰበይቱ ብቑዕ ክኸውን ክንዲ ዝጽዕር፣ ኣብ ቅድሚ ስድራኣ፣ ኣብ ቅድሚ ፈተውታ፣ ኣብ ቅድሚ እቲ ካልእ ህዝቢ ክድነቕ ይደሊ። እታ ሰበይቲ ከዓ ከምኡ፣ ኣክንዲ ንዕኡ ብቕዕቲ ትኸውን፣ ክንዲ ንዕኡ ሙሉእ ፍቕሪ ትህቦስ፣ ኣብ ቅድሚ ስድርኡ፣ ኣብ ቅድሚ የዕሩኽቱ፣ ዋው፣ ሰይቲ ክስቶ ደኣ ዕድለኛ እዩ ከምዚ ንኽበሃል። ኖ፣ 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 ሓዳር ብኸምኡ ይምስረት። ዓርኪ ኣለዋ ድዩ ሰመረ? እቶሞ እወ ኣለዋ። ንዓኻ እኮ ቆልዓ ስለ ዝኾንካ ኣብ ርሑቕ ቦታ ስለ ዘለኻ ሲ ኣይጥዕመንን እዩ። ክሓስበሉ እየ ከማን ኣይበለትካን። ኣየ፣ እዚኣ ሕጂ ንዓይ ንምህራም ኢልክ እንዲኺ ትሓስብያ ዘለኺ? ኣይትኸውንን እያ። ብእውነት ኣይትኸውንን። ሰብኣይ ከም ዘሎ ኣነ እፈልጥ እየ። የብላን፣ የብላን። ብሓቂ ከኣ ሲንግል እያ። I swear God። ኣቲ ርዳእ ክሎ ድዩ እንግሊሽ? ኣብ ቅድሚ ኣምላኽ ኢልክ ትምሕል ኣለኺ። ያ። Oh my God። እንኳዕ ሓጎሳ እምበር። የስ፣ እንኳዕ ሓጎሳ እዚኣ ምቅርተይ፣ ምቅርቲ ዓለም። ይፅሕፈላ ኣለኹ እምበኣር ዓርኪ ሒዝኪ ንዓይ ዘይነገርክኒ ዝብሎ ዘሎ ዝደወልኩም ክብረትኩም ሸንኩም ደቅሱ። እታ ዝወዲ ሃይለ ክትወፅእ ከለኻ ወፅእ ልክበል። ይታ ወላ ሓንቲ ሳክት ከምዚ ካብ ኣፍ ሰገን ክንሰምዖ እምበር ኣታ ካብ ኣፍ ሰምሃር እባ ፃዊታትልና ሰሪሓትልና ተባዕታይ እያ። ናይ ኣነሳ ሕጂ ዝፈልጥ ዘሎ ማለት ከም ሰብ ከዓ ክፈልጥ ደልኩ እየ ከዓ ንዓባ እንታይ ትኾን ኣለካ ጋይስ? ከም ሰብ ክንፈልጥ። ኬፍኩም እሞ ፒፕለይ፣ ሎማዓንቲ ናብ ሓደ ሪስቶራንት ከይደስ ሓንቲ ህንዳዊት እኮ እያ ኣብኡ ነመስተ ትብለኒ። ኣነ ኸዓ ነመስተ ሃብኪ ዝኣምላኽ ግዲ ጡፍ ክብለለይ ሓፍቶም ንበዓል ሻሩኻን ንበዓል ኣክሻይ ኩማር እኮ ትኸውን ገለ ኢለ ሜ ፉድ ካርታው ትብለኒ መግቢ ደልየ ማለት እዩ። ኣይ ፕሮብለም ነይ ገለ ይብላ። ሽዑ ነቲ ኣብኡ ዝነበረ ወዲ ጸዊዓ በያ ሜ ቺክን ቲካ፣ ቺክን መሳሊ፣ ቺክን በርያኒ፣ ኪማ፣ ቺክን ስፓኒሽ ፎር ሮቲ፣ ጋርሊክ ናን ትብሎ። ፈጠጥ እየ ኢለ ብእውነት ኣደይ ማርያም። ክንደይ ክምጠጥ እታ ዝኣሽማት ናይዞም መግብናቶም ሳጓ ወይ ኣፍኩስ ዘይተብልዎ ወላ ንክትከፍሎ ከማን ጥዑም ይኸውን ኢለ ብውሽጠይ። ደሓርስ እቲ መግቢ ናታ መጺኡስ ነቲ ጣውላ ናታስ ምልእ ኣቢልዎ። ኣነ ኸኣ ከም ናትኪ እየ ኢለዮ፣ ኣሽማት ጠፊእኒ። ሽዑ ኸኣ ናተይ ከኣ ክመጽእዩስ እቲ ዴት ናተይ ናታንሲ ፊት ንፊት ክኸውን። ኣብዚ ኮይነ ሃይ ክብላ፣ ኣብቲ ኮይነ ሃይ ክትብለኒ። መሪርኒ ተሲኤ። ማይ ሲስተር፣ ኣደይ ማርያም ብእውነት ኣም ሶሪ። ሚኖት ማኒ ኢለያ፣ ስሒቓትኒ እያ እኮ። ክድንድነካ ኢለ እየ እምበር እዚ ሬስቶራንት ናተይ ኢላ ኣውጺኣትኒ። ኣብ ሓደ ጓሓፍሲ ወርቂ እንድሕር ኣሎ፣ እቲ ጓሓፍ ኣይትወስዶን ኢኻ። ነቲ ጓሓፍ ገዲፍካ ነቲ ወርቂ ትወስዶ። ኣብ ድኹም ፍጥረት ምናልባት ተኣምር ዘረባ ክትረክብ ትኽእል። ሕጂስ እንታይ በሃላይ እየ? ኩሉ ሻዕ ንዘረባ መሚኻ እንድሕር ርኢኻ፣ ምናልባት እቲ ዘረባ ንህይወትካ እውን ክጠቕመካ ይኽእል፣ ክኣልየካ እውን ይኽእል እዩ ማለት። እወ። ሕጂሲ ገሊኡ ሰብ ንምሳሌ ጫምኡ ቀዳድ እንድሕር ተዛሪብዎ፣ ሓንጎሉ ተቐደደ መሲልዎ፣ ከምዚ እዚ ኤክስተርናል ዝበሃል ምሽ ኣሎ። ግዳማዊ። ግዳማዊ። ትዕዝብቲ ስኢልካ፣ ክዳን ብልጭልጭ፣ ገለ መለ ገለ ርኢኻ ዝበለ፣ ምሽ ከምኡ ዝግምቱ ኣለዉ። ሕጂ ሰብ ኣብ ገዝኡ ክትመጽእ ከለኻ፣ ክንዲ ሓሳብካ ዝርኢ፣ ሳእንኻ ርኢ፣ ካልስኻ ርኢ፣ ድሕር ካልስኻ ብጎኒ ተቐዲዳ፣ ሓንጎልካ ተቐደደ መስሎ። ምናልባት ካብቲ ጥዑይ ካልሲ ዝገበረ፣ እቲ ጥራይ እግሩ ዝመጸ፣ ካብኡ ዝያዳ ፈልጥ ይኸውን። እወ። እንታይ ኣተወካ፣ እቲ ናይ ጥራይ እግሩ ማለት እየ። እወ። ሓሳብ ትወስድ፣ እቲ ዘየድልየካ ትገድፎ። ገዛና ኣይትምጻእ ጫማኻ ኣይገበርካ ዳሕራይ ኣይትብሎ ማለት እዩ። እቲ ሓሳብ ግን ትወስዶ። እዚ ኸዓ ኩሉ ሻዕ እንታይ ማለት እየ? ንሕና ንዛረቦ ዘረባ ሲ ውጽኢት ዘለዎ ክኸውን ኣለዎ። ኩሉ ከተርጉሞ ዝኽእል እወ፣ ዘይኮነ እወ። ሓሲብካ ትፈልጦ ነገር ክኸውን ሲ፣ ደስ ምበለ። ዓይንና ልብና ዘይርኢ ኮንዶ ተደፊና ብብሕቱ መጻኢ ምርዓይ ንዳ ጃፕላክ ተፈትሑ፣ ጃፕላክ ተፈትሑ፣ ተብዚ ፈለጥካ ዶ? ኮንግራቹሌሽን። ሓጎሰት። ኣስተኳሽ ከኣ ኣለዉ። በዓልዛ ለኽባጥ፣ ኣነ ቀዳመይቲ እብለኩም ኣለኹ፣ እዛ ለኽባጥ ደድሕሪ እዚ፣ ደድሕሪ ኣለም መሽሙ እዚ ዘመን ትኸይድ ዙጥ ዙጥ ዝነበረት እዛ መዓኮር ርሳስ ኣስተኳሽ ኣለዉ። ኣስተኳሽ ሕጂ እንጅሮም ክወርሶም፣ ክብለሎም እዩ። ተረዲኦኹም? እዞም ደድሕሪ እዞም ኢትዮጵያውያን ዝኾኑ ዙጥ ዙጥ ዝብሉ ዝነበሩ ግን እዚኦም ሕጂ እንጀሮም እዩ፣ እንጀራ ረኺቦም ኣለዉ። ተፈተውቲ ክኾኑ እዮም። ምኽንያቱስ ንዓይ በጺሑኒ ዘሎ ነዞም ኩሎም ኤርትራውያን ዝእስሩ ዘለዉ ኣስተኳሽ ኣለዉ። ተረዲኦኹምኒ? ከምዚ ንሕና እኮ ከምዚ ኢና፣ ነቲ መንግስቲ እኮ ንድግፎ ኢና ንሕና፣ በቃ ገለመለ ኢሎም ንሕግ ሕግ ይብሉ። ሰብ ግዜ ማለት እዩ። ሰብ ግዜ ቀንዲ ናይዚ ጉዳይ እዛ ናይ ሉላ እያ ትበሃል ዋላ እዛ ኣሉላ ቀንዲ ናይዚ ከምዚታት ቅድሚ ሕጂ ጎቦ ጎቦ ይጥርጥራ ነይራ እያ። ነዞም ይርጉና ሓመዶም ቀዳማይ ኢድ ቀንዲ ኣብዚ ጉዳይ እዚ ምስኦም ተብል ዝነበረት ደርፊ ናይ ኤርትራ ንኸይትደርፍ ተሲማቶ ዝነበረ ደርፊ ናይ ኤርትራ ይብለኩም ዘሎ። ኣስተውዕሉ፣ ኣብቲ ዝነበረ ክትቁዝም እያ ትውዕል ነይራ። ካብዞም ጎረቤታችን ንላዕሊ ክትቁዝም እያ ትውዕል ነይራ። ተረዲኹምኒ? ቀስ ብቀስ፣ ደሓን ሓቲተ ኣለኹ፣ ሓቲተ ኣለኹ፣ ንውሽጢ ዓዲ ኩሉ እቲ ሓበሬታ እንድሕር ተሂቦምኒ ኣብዚኣ ኩላ ቅልዕልዕ ከነብላ ኢና። ቀንዲ ግን ይብለኩም ኣለኹ። ቀንዲ፣ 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 ቀንዲ ካብ ስነ ጥበብ ድያ ገለ መለ ሸፊታ ኣብ ምልኽዓን ኣንጭዋ፣ ኣንጭዋ፣ ኣንጭዋ ዒመር እዩ ዝበሃል። ንእሽተይ ኣንጭዋ ዒመር ትፈልጥዋ ዲኹም? ክንድዚ እያ ትኸውን። ኣንጭዋ ዒመርስ ክንድዚ እያ ትኸውን። ቀንዲ መላኽዒት ግን እሳ እያ። ሓንቲ ካብተን ቀንዲ መላኽዒት ዝብለኩም ዘለኹ። ናዚ ቻናል ተኸታተልቲ፣ እስካብ ኸዚ ዝረኣኹም ሰባት ሃሊኹም ብጣዕሚ ቴንክ ዩ። ላይክ ተለይገርኩም ድማ ላይክ ምግባርኩም ኣይትረስዑ። ናይ ሎማዓንቲ ቪድዮ ነዚኣ ትመስል ነይራ። ፒስ ኣውት።